ገዳም ደብረ መርቆሪዮስ ብዕድመ መሰረት ምስም ንመስሕብ በጻሕቲ ዓብ ኣብርክቶ ዘለዎም ዓበይቲ ገዳማት ኤርትራ እዩ ዝጥቀስ። እዚ ገዳም እዚ ኣብ ዞባ ደቡብ ኣብ ከባቢ ዓረዛ እዩ ዝርከብ። ናብ ዞቦታ ክበጽሕ ዝደሊ ሰብ ክልተ ኣማራጺታት እዩ ዘለዎም። መጀመርያ ካብ ኣስመራ ናብ መንደፈራ 60 ኪሎ ሜትር ተጓዒዝካ ብምብጻሕ ካብ ከተማ መንደፈራ ናብ መንገዲ ዓረዛ ብምቕናዕ 36 ኪሎ ሜትር ምስ ተጓዓዝካ ካብቲ ቐንዲ መስመር ተኣሊኻ ድሕሪ ናይ 15 ኪሎ ሜትር ጉዕዞ ናብ ዓዲ ጉልቲ ትረግጽ። ካብ ዓዲ ጉልቲ ድማ መንገዲ ሓደ ሰዓት ብእግሪ ተርፈካም። እቲ ካልኣይ መንገዲ ድማ ካብ ኣስመራ ናብ መንደፈራ ካብ መንደፈራ ድማ ናብ ዓረዛ ብጠቕላላ 102 ኪሎ ሜትር ተጓዒዝካ ካብ ዓረዛ ውን ሸነኽ ሰሜናዊ ምዕራብ ብእግሪ መንገዲ 3 ሰዓት ድሕሪ ምጓዓዝ ነዚ ጥንታውን ታሪኻውን ገዳም ተረኽቦም። ኣብዚ ገዳም ኣብ ጉዕዞ ዝወዓለ ሰብ እግሩ ናይ ምሕጻብ ባህሊ ልሙድ እዩ። ገዳም ደብረ መርቆሪዮስ ኣብ ግዜ ንግስነት ሰይፈ ኣርዕድ ኣብ መበል 14 ክፍለ ዘመን ከምስ መስረተ ዝንገረሉ እዚ ገዳም እዚ ብጥንታውነቱ ድሕሪ ገዳም ደብረ ሲናን ገዳም ደብረ ሊባኖስ ሃምን ኣብ መበል ሳርሳይ ደረጃ ይስራዕ። ኣብ ግዜ ጥንቲ ንገዳማት ዝኾን ቦታ ብርኽ ዝበለን በዓታ ዝበዝሐን ክኸውን ኣለዎ። እዚ ትርእይዎ ዘለኹም ቦታ ቅድሚ ስሩዕ መንበሪ ቤት ወይ ከዓ ኣብ ቤተ ክርስትያናት ምህናፁ ቀዳሞት መስረተ ናይዚ ገዳም እዚ ከም መዕቆብን መፅለልን እዮም ዝጥቀምሉ ነይሮም። ኣስሩ ድማ ክሳብ ሕጂ ይነብር ኣሎ። እዚ ገዳም ኣብ ብርክ ዝበለ ቦታ ዝተደኮነ ኮይኑ ዝተፈላለዩ ስሕዋት ኣግራብን ብርክ ዝበሉ እንስሳ ዝግዳምን ይርከብዎም። ኣብዚ ገዳም ብኩሉ ሸነኽ ምስ ትዛወር ብዝተፈላለዩ ቅድታት ዝተሰርሑ ገዛውቲ ትዕዘብ። ኣብ ቅፅር ቤተ ክርስትያን እውን መቓብር ናይቶም ኣብዚ ገዳም እዚ ዝነብሩ ኣቦታት ይጸንሐካም። ብኻልእ ሸነኽ ናብዚ ገዳም ክሕፀቡ ዝመፁ ምእመናን ኣብዚ ገዳም ዘወን ክብሉ ይረኣዩ። እዚ ገዳም እዚ ኣብ መዋእል ታሪኹ ዘሕለፎምን ዝዓቀቦምን ኣዝዮም ብዙሓት እዮም። ገለ ካብቶም ክረኣዩ ዝግብኦም ጥንታውያን ቅርስታትን ንዋያትን እዮም። ኣብዛ ንዕዘባ ክፍሊ ኣብ ግዜኡ ንኣገልግሎት ዝውዕል ዝነበረ ዝተፈላለየ መሳርሒታት ኢና ንረከብ። እዞም ንዋያት ቀዳሞት ኣቦታት ዝጥቀምሉ ዝነበሩ ኮይኑ ኣብዚ ግዜ እዚ ግን ካብ ኣገልግሎት ወፃኢ ኮይኖም ኣብዚ ክፍሊ ተዓቂቦም ይርከቡም። ነፍሲ ወከፎም ካብ 2 ክሳብ 8 ፊስቶ ክሕዙ ዝኽእሉ ብባህሪ ዝተሰርሑ 4 ኣጋንእ ካብቶም ተጠመድቲ ነገራት ናይዛ ክፍሊ እዮም። እዚ ቦታ እዚ ብዙሕ ቅርስታት ዘለዎ እዩ። ማለት ብኣውደ ዓመት ግዜ ዝግንእታት እዚ ኩሉ ስዋብዚ ይዳሎ ከም ዝነበረ እዚ ከዓ ንጣይታ ዝኸውን ሓርጭ ኣብዚ ጌርካ ረጊፅካ ቀኒኻ ኣብዚ እናተኻ እናቐመጥካ እንዳውፃካ እንዳረገፅካ ድሓር ትሰንክት ነቲ ስዋ ይኸውን ማለት እዩ። ድሓር ነቲ ስዋ ማለት እዩ። ከምኡ ውን ናይ ቅጫ ናይ ስዋ እውን ኣብዚ ይርገፅ ኩሉ እዚ መርገፂ ማለት ዝጥቀመሉ ነይሩ ማለት እዩ። ከምዚ ጌርካ ገመድ ኣብዚ ትዝርግሐ ኢትካሓስካ ኣብዚ ናብዚ ትበፅሕ ትኸይድ ከም ዝነርካ እንዳተመላለስካ እዩ ዝስራሕ ነይሩ ማለት እዩ። ቀደምቲ እውን ከምኡ ነይሩ ማለት እዩ። እቲ ገንኢ ስዋ ኣብዚ ዝፅሙቕ ነይሩ ማለት እዩ። ዝገንእታት ዝኽሉ እዚ ናይ ስዋ እዩ ነይሩ ማለት እዩ። እዚ ሕጂ ለላዕላይ ተመሓይሽ ዘሎ እምበር ውሽጡ ናይ ባህርያዊ ትስራሕ ማለት እዩ። ትገንእስ ከውሒ ማለት እዩ። ዝላዕላይ ግን ምስ መክደን ንክገጥም ተባሂሉ ብስሚንቶ ጌርካ ቆሉ ተመሓይሽ ሎ እምበር ውሽጡ ኣረይ ማለት እዩ። እልሚ ማለት እዩ። እቶም ቅዳማት ኣቦታት ብኦም ዝተዳለወ ማለት እዩ። እሱ ተጋነ ስዋ ናይ ኦስጣቴዎስ ናይ መርቆሬስ ብዙሕ 44 ኩንታል እዩ ፅሙቕ ነብቲ ገዳም ጎረወይና ማለት እዩ። 44 ጎረወይና ምፅሙቕ ስንምራቁ ካብኡ ዋጋኒ ብዙሕ ኣይነበረን። ተጋነ ኣብ ናይ ኣዴታት ዝሰርሖ ንኸደ ናይ ሓርሽ እናምፃካ ይሰራሕ ነሩ። ሕጂ ግና ነቲ ጋነ ኣብኡ ዘሎ መፅሙቕ ስዋ ናይ ኦስጣቴዎስ ናይ መርቆሬዎስ ኣብኡ ተፀሚቑ ተኣሊኹ ናብቲ መርፋእ ተሰኪምና ንወስድ ነርና ተቐደም። ገዳም ደብረ መርቆሬዮስ ብቅርስን ታሪኩን ካብቶም ጥንታውያን ዝበሃሉ ገዳማት ናይ ሃገርና እዩ።
ኣብዚ ውሽጢ ቤት መቕረስ እዚ ዝርከቡ ኣስኣል ድማ ነዚ ጥንታውነት እዮም ዝምስክሩ። ሓቢርና ስክራ ብዛዕባ እዞም ኣብዚ ዘለዉ ኣስኣል ገለ መብረክቲ እውን ኣደልና ሞ ከመይ እዮም ክንደይ ዓመት ገይሮም ኣለዉ ብዛዕባ እዚኦም ኣብዚ ዘለዉ ኣስኣል ስፍሕ ድበለ መብረክቲ እውና እቲ ኣስኣል ኳ ብግዝእናወስኮ ስለዝኸዩ በዚ ግዜ ተሰኢሉ ክበሃል ኣይከኣልን ዝተገብረ ተኣምራት ኣበይ ናይ ዘመን ኢልካኣዩ ክፍለጥ ትከኣል እምበር በዚ ግዜ ተሰኢሉ ክትብሎ ሓደሓደ ኣሎ ዝገልፅ እዞማ ሳኣል ንመላእ እዛ ቤት መቕደስ ብዙርያ ከቢቦማ ይርከቡም። ላዕለዋይ ወይ ናሕሲ ናይዚ ቤት መቕደስ እውን ብኣሳል ዝወቀበን ዘማዕረገን እዩ። ኣብዛ ቤት መቕደስ ስእሊ ዘይብላ ዋላ እውን ንሾ ክፍቲ ኣይትረክብን። እዞማ ሳኣል ኣብ ዝተፈላለየ እዋን ስለ ዝተሰኣሉ ብንፅር ክንደይ ዓመት ኣቑፂሮም ከም ዝርከቡ ክፍለጥ ኣይከኣልን። ኣብዚ ገራም እዚ ዝርከቡ ኣቦታት ካብ ዘርክብሎም ግን ልዕሊ 110 ዓመት ኣቑፂሮም ከም ዘለዉ እዩ ዝፍለጥ። እዞም ኣሳኣል ልዕሊ 110 ዓመት ኣቑፂሮም ክንሶም ክሳብ ሎሚ ከይሓሰሱ ዝፀንሕሉ ምክንያት ግቡእ ክንክን ስለ ዝግበረሎም ኮይኮኑ ኣይተርፍን። ኩሉ እዚ ታሪክ ዘመሓላለፍ ዝገልፅ ስለ ዝኾነ እቲ ገዳም ብፅፈት ሒዝዎ ነብር ማለት ስእሊ ከይጠፍ ብነፀላ ዘርግሒዩ ከምኡውን እጅወላ ክንፅለ ብፅሊ ሰብ ናብኡ ኣይፅጋዕኒ ነጀ ኮይኑ እምበር ኣይፍቀድኒ ናብኡ ተፀጊዕ ካብቲ ውሽጢ ከይሓስስ ባህላዊ መሓዝ ገለ የለና መሬጣ ኢና ወድቕ ንስያሎም ክንኢልና ክንኸይድ ምበር ብከምዚ ማለት ሒዝዎ ኣሎ ማለት እዩ። እዚኣ ንሪኣ ዘለና ክፍሊ ድማ ናይ ብራናታት ክፍሊ እንዳ ኣብዚ ቦታ እዚ ዝርከቡ ብራናታት ክንደይ ዓመት ኣቑፂሮም ኣለዉ ንኣገባብ ተሓዘኦም ከ ከመይ ዝመስል ሓቢርና ክንሪኦ ኢና። ኣብ ግዜ ጥንቲ መፅሓፍ ወይ እውን ማሕተም ስለ ዘይነበረ እቲ መፅሓፍ ዝበሃል እቲ ሰብ በዓሉ እዩ ነይሩ። ወዲ ሰብ ዝዛረብ መፅሓፍ ስለ ዝኾነ ተንብቦ ወይ ድማ ይንበበልካም። ታሪክ ድማ ቃል ብቓል ይመሓላለፍ። ዳሓር ግን ኣቦታት ብራናታት ክምህዙ ጀሚሮም ቆርበት ፊሒቖም ብለሚንን ዕንጉለን ኣልፊዖም ምስ ለምለመሎም ከም ወረቐት ይጥቀምሉ። ቀለም ካብ ቆፅልን ካልእ ጥረ ነገራትን ክሰርሑ ከለዉ ንመፅሓፍ ዝኸውን ድማ ክንቲት ይጥቀሙ ነይሮም። እዞም ኣብዚ ገዳም ዝርከቡ ብራናታት ኣብ ዝተፈላለየ እዋንን ህሞትን ዝፀሓፉ ኮይኖም ማዕረ ዚ ገዳም ዕድመ ከም ዘለዎም እዩ ዝንገር። እቲ መፅሓፍቲ ከም ዝቐዲመ ዝበልኩኩም በቢ ግዜ እዩ ብሓንሳብ ግዜ ብሓደ ግዜ ተፃሓፈ ኣይኮነን ማለት እዩ። ግን ካብቲ ኣብነ መርቆሬዎስ ዝነበረሉ ግዜ ኣትሒዙ ክሳብ ዚ ሕጂ ግዜ ናብ ዝቕርቡ ኣቦታት ናብ ዝቕርቡ ግዜ ተሓለፈ ዋላ ሓዲሽ ደስተ ደይኮነስ ዝሕደስዎ ማለት እዩ ነቲ ገድሊ ብራና ኣሎ ማለት እዩ። ከምዚ ፍሒቆም ቆርበት ነቲ ቀለም ግን ትናይ ቀደም ኣስጊሮሞ ማለት እዩ ከምዚ ሎ ማለት እዩ። እቲ ኣገልግሎት እንተኮይኑ ከዓ ገሊኡ ንፀሎት ገሊኡ ከዓ ታሪክ ዝነግር ብቢ ዓይነት እዩ ዘሎ ማለት እዩ። እቲ መፅሓፍቲ ኮይኑ ገሊኡ መዓልታዊ ፀሎት ትገብረሉ ገሊኡ ከዓ ታሪክ ከምዚ ኩዱ ፅሕፈት ዝርከብ መፅሓፍ እዙ ነይሩ ማለት እዩ። ቦታት ናክነግርናስ ቅድሚ 7 ዓመት ኣቢሉ ሲ ብግእዝ ጥራይ እምበር ትግርኛ ሳይነበረኒ ኣብ ጥቕስ መፅሓፍቲ ይርከብ ማለት እዩ እ ብኡ ጥራይ ዝነይሩ ማለት እዩ። ናይ ግእዝ ኩሉ መፅሓፍቲ ዘሎ ማለት እዩ። ናይ ትግርኛ ዝበሃል የለን ዝብራኒ ማለት እዩ። በዞን ጥንታዊ ብራናታት እዚ ገዳም ሓደ ካብቶም ብጥንታውነቶም ኣብ ቀዳማይ ደረጃ ዝስርዑ ገዳማት ናይ ሃገርና እዩ። ኣብዚ ገዳም ኣብ ካልኦት ገዳማት ዘይርከቡ ጥንታውያንን ታሪካውን ብራናታት ይርከቡ።
بتوسخي الباساتن زودن نجستات مئمنان زوا فيو نيكر سارسين وياتن كابتو مابزاك في المسزا وركات عزوا ميم أبزغرام زي نفس تفلل أي بوتات بمكسو أسا زاويرنا هنا حدا أقل هنا السحابة ويزغر منا نقر ندحر هالوغا إزناي تقبل بوتاي غرام دبر بركرس أب شحن 304 نيو تمسريتو كابزو تسرطة تحزر ما نأستاشوعة تميت عمد ممنا كابزي نرئي زلنا بوتاي أم تقبل زوس دنيا رمالتي أبا بزندا تقبل بوتا كم كنا نحنا نأستاشوعة تميت سب كابزي تقبل وسيدو ندا خير خلو أزي قفي حير سينا تتسبينا ناشتات شوعة تيمي تعمل دماء سب كابزي ندا فحاري إزوس النيرو بزعبا زي زلكم رئيتو بزعبا زلكم تاريخ كميو انتهي زمان أصفح بيلكم تعلو لنا أبتك زيتي كم زبالكم شوعة تيمي تعملت كابي دلماتي سألابي حشوعة تيمي تعملت بس حلو مالتي كاف شعب زي بن ساف هجي أزي قادم خوانا قنزين تايو ولا قلت كنت بلا ما يمس هارمي يفلحني تحتي نس مالتي نلا على مالتي كمزو خينا مالتي وابوتات قدامت كا يبدلنا مالتي بتاريخ حاسي رمو مالتي كلي لما قن ندوة فريسة حضري لحيالي بزي وندقاقي ممو فريسة مالتي سيلة زي فقادة مالتي كحسر بس مهنيات زكبابون كلو أي حد الله ما ريت مالتي سبلي سعدا هنا اللي سلا دوله سعدا نصبه إنه كان أي بل مالتي وبزي عملت مساء عملت أوي بزيادة سبل زوسب بزي عطر عند زي وصل له معنا اتخذ مها مالتي وبزي مالتي بتيا ودا عملت زي مالتي وطر ده ولا تبغى خير مالتي وعملت أوي كي توسدي وعمني مالتي عملت مد نتوسدي نبر مالتي سبل زي تقدر أمس خبز مسرة مس استقعتني تعود عليهم عندهم حجي بأنا كندي عمد نحن تود مخسرها كلها أربعة عمد خمس عمد هما إذا تملينا نحن جينا خاب زين مصر تقاب شو عتم يتم سبعة خمسة عدم خاب زق برقون الجد تقبل استقعت مسوى صيب حجي هم عيلة أي تقول لا يتقبل أنا عند أقبل حاجة يكون قلت لا نحاجة خرم تهرب تهم كل الماء وعلوم اللي يقرب كان ده صبر يخمة أبزنا يتقبل بوتا اتزيادة عقر رامز قبرو أما عالتن قدرت رايك سابار بعتي ميتي كونتاليو تابزو بوتا تفحيرو زواتزم نابزن ريوز لنا بوتا بمتز أدما بمحبر تبعيتو يدالون كبيب قرص خمزه لوي قبرن كابو دوما ناوشتن واتز آيها قرن يلاغ بغمز مسرح نشوعة زمنات قدسيلو كنسو كسابلو مجن ازنا يتقبل بوتا كنكن كو قدلنا يرعين إزغرامزي زمحدر للسرعة تاب معرنتي كاب زنا أسك سعب من إحنا إزغرامزي كاب نعلت مقبون كسعنا عامت لبسوم حد غينو بنا حدنا إزغرام دوما كسع حجي قد سلالو بزعبا إزغرامزي تمنى أبرو كبي زنا سلسك أبرا تي منا أبرو نحنا قصة لنا أب عامت كلتكزي أخيبال لنا أب تعمت كلتكزي أخيبان تقوم لكزيها مسكرم عشران حدن بقال مريم كلنا محبر عاب مستنيشتي نكب مالتي أنتي أبل أنتي حلال منيتنا إذا قدام البهاتي من مهرز مكيل سلسرة حوية حزواني تسب قبز لكردي شماقلة مقابي عقابي بحلالو إذا أبا عمت مقابي أبا عمت غير مالتي لكردي أبا عمت لكردي أبا سلسة عمت غير عقابي أبا عمت غير شماقلة أبا سلسة عمت سريح مغير وكشي قبز كاقوم أبا سلسة عمت غير مالتي تمجبنا مع اسمع اسيو كما يخا تمجبنا نات مكابي تشي نشوما ابعات كنز عنتو يستبحلنا
ኣብ ግዜ ፀምቲ ኮይኑ ሰዓት ሰርክ ትድወላ ድወል ሰርክ መምቕነ ንመፂት ኣባልነት ፈላስ ወሲድ ኩሉ ዓብ ምስ ንእሽተይ ሽረፍ ኣብ ዝበተዝገር ዝሰርሑ ደቂ መገብቲ ኣለዉ ሓሙሽተ ደቂ መገብቲ ይነብር እሶም ከዓ ኣብዚ ይሽረፉ መጋቢ በዓሉ ኣጥሒኑ በዓሉ ኣሪ በዓሉ ኩሉ ናይ ሓላፍነት ናይ ገዛ ተሰኪሙ ይምውለና ናይ መብዛሕትአን ገዳማት ማሕበራዊ ህይወት ዳርጋ ተመሳሳለ እዩ ናይ ገዛ ርእሱ ማሕበራዊ ስርዓት ኣለዎ ካብ ንእሾ ክሳብ ዓብዪ ማለት ካብ ተራ ክሳብ ኣበምኔት ናይዚ ገዳም ዝናበሩሉ ስርዓት ኣብ ማዕርነት እዩ እዚ ማሕበራዊ ሕግዚ ገዳም ካብ ተራ ተምሃራይ ክሳብ ናይቲ ገዳም ኣበምኔት ኩሉ ማዕረ መሰልን መቕነንን ይረክብ ካብ ናይ ዕለት ምግቦም ክሳነይ ዓመት ልብሶም ሓደ ኮይኑ ብመቑንን ብሓደ ምጋቢ ብሓደ መምርሒ ብሓደ ስርዓት ይናበሩ ኣብምንየትን ታረፈላስን ኩሉ ሓደ እዩ ገዳም ንነብር ንሕና ናይ ኣብምንየት ዛይዳ እኽሊ ይብሉ ዛይዳ ስሊ ይብሉ ብኣንድነት ግና ኩልሕና ኢና ካብታ ተዝገር ከም ታረፈላሲ ኣብምንት ክለይ ዝኸይድ እቶም ሓብሪ ዝውልዕዋ ሱ ይበልዓ ናይ ውጭ የብልና ኣንድነት እዩ ምቑነን ኢና ማለት ኣብ ሓደ መጎጎ ተሰንከሰ ጣይታ ኣብ ሓደ ግዘንእ ተፀምቀ ስዋ ኢና ንበልዐ ንሰቲ ማለት እዩ ብከምዚ እናተቆነነ ማለት እዩ መግቢ መዓልታዊ ሰርኪ ሰዓት ሰለስተ ናይ ምሸት ኣለዉ መቁነነ ማለት እዩ መዓልታዊ እንጀራ ማለት እዩ ስዋ ከዓ ነይሩ ማለት እዩ ኩሉ ግዜ ኣይኮነ ስዋ ዝፅሙቕ ማለት እዩ ብከምዚ ንናበር ማለት እዩ ልክዕ ከምቲን ካልኦት ግራማት ገዳም ደብረ መርቀደስ እውን ዘይሰርሕ ኣይብላዕ ዝብል ሕጊ ስለ ዘሎ እዚ ትርእይዎ ዘለኹም ቦታ ምህርቲ ዘእትውሉ ቦታ እዩ ኣብዚ ቦታ እዚ እንዳወፈሩ ድማ ሕርሻዊ ንጥፈታቶም ይካዩ ኣብዚ ገዳም እንጀራ ምሸላን ዕፉንን ልሙድ እዩ ኣዝዩ ዝውትር ዝኾነ ምግቢ ድማ ጥጥቀ እዩ በቲ ልሙድ ኣገባብ ተዳልዩ በብተራ መጋቦ ድሕሪ ምስርዓ ድማ በቲ ካብ ዓመታታት ሒዙ ዝመፀ ናይ ምቑነን ስርዓት ንኹላ ኣባልቲ ገዳም ይዕደል እዚ ገዳም ዝተደኮነሉ ኣብ ብርኽ ዝበለ ቦታ ኮይኑ ብቕድሚኡን ከባቢኡን ግን ብዙሕ እኳ እንተዘይኮነ ልሙዕ ጎልጎል ዝርከብሉ ስፍራ ኣሎ ኩሉ ኣባል እዚ ገዳም ድማ ከከም ዓቕሙን ክእለቱን እዩ ዝሰርሕ ንኣብነት ሓደ ተምሃራይ ወይ መነኮስ ሙሉእ ጥዕና እንተደኣ ሃልይዎ ናይ ጉልበት ስራሕ ይፍፅም ዕድመ ዝደፈአ ወይ እውን ጥዕና ዝሰኣነ እንተኮይኑ ድማ ኮፊልካ ዝስራሕ እዮ ይወሃቦ እዚ ገዳም ዝሕረስ ቦታ ስለ ዘለዎ ኣባላት ካብዚ ቦታ ናይ 3ለስተ ሰዓት ብእግሮም ተጓዒዞም እዮም ሓሪሶም ዓፂዶም ኣኺዶም ምህርቶም ዘእትዉ ነቲ ዝተረኸበ ምህርቲ ድማ ኩሉ ማሕበር ብሓባር ይበልዖም መብዛሕትአን ገዳማት መንበሪ ናይ ደቂ ተባዕትዮን ደቂ ኣንስትዮ ዝተፈላለየ እዩ ሕጂ ኣብ ደብረ መርቀደስ ዝነበረና መደብ ዛዚና ንሕጂ ድማ ናብ ደብረ ማርያም ምርቋሕ ናይ ደቂ ኣንስትዮ ፍለስቲ ዝቕመጣሉ ጠብና ክንጓዓዝ ሕጂ ንብገሰሉ ዘለና ሰዓት ሰዓት 7 ድሕሪ ቀትሪ እዩ ኣስታት ሓደ ሰዓት ክወ ዘለና ከምዝኽእል እዮም ግምታት ክህቡ ንፀኒሖም ኣብኡ የረኸበና ገዳም ማርያም ብርቋሕ ኣብ ጥቓ ዓዲጉልቲ ዝርከብ ናይ ደቂ ኣንስትዮ ፈለስቲ ገዳም እዩ እዚ ገዳም ተደኪኑሉ ዝርከብ ቦታ ብርኽ ዝበለ ኮይኑ ውሕዳት ግዛውቲ ይርከቦም ኣብ ዙርያ እዚ ገዳም ብዙሓት ዓድታት ኣለዋ ኣብ ርእሲ እዚ ገዳም ምስ ደይብካ ነቲ ብክንዲ ሓይሊ ዝደይብካዮ መንገዲ ክትርኢ ኣዝዩ ባህታ ዝፈጥር እዩ ኣብ ትሕቲኡ ዘለዎ ዓድታት እናማዕድኻ ብጥዑምን ንጹህን ንፋስ ተሰኒኻ ተካይዱ ዕላል መሳጢ እዩ Mm-hmm.
ኣብ ኤርትራ ዘለዋ ገረማት መብዛሕትአን መሰረተን ኣብዚ ቦታን ካብ ኣቡነ ኤዎስታቴዎስን ምዃኑ እዩ ዝፍለጥ። ኣቡነ ኤዎስታቴዎስ ዝምሃርዎምን ብመንፈሳዊ ጸጋ ዝወለድዎምን ኣዝዮም ብዙሓት እዮም። በዚ መሰረት ናይቲ ዳሕረዋይ ኣብ ማእከላይ ዘመን ናይ ዝኣንበቡ ገረማት ኤርትራ ኣቦ ወይ ርእሲዮም ክበሃል ይከኣል። ቅድሚ መብዛሕትአን ገረማት ንኤርትራ ምምስራተን ኣቦታት ኣብዚ ቦታ እዮም ተቐሚጦም። ካብዚ ቦታ ተላዒሎም ድማ ገገዳሞም መስሪቶም። በዚ መሰረት 13 ገራማት ኤርትራ ዝመስርቱ ኣቦታት መጀመርያ ኣብዚ ቦታ ከም ዝተቐመጡ እዩ ዝፍለጥ። ኣብዚ ገዳም መጀመርያ ዝተቐመጡ ኣቡነ ኤዎስታቴዎስ ዝበሃሉ ኣቦ ኣብዛ ንሪኣ ዘለና ቦታ ጽላት ሙሴ ካብ ሰማይ ከም ዝተዋሃቡ እዩ ዝፍለጥ። በዝን ካልእን እዚ ገዳም ሓደ ዘበን ዘቕፅር ዕድመ ኳ እንተ ዘይብሉ ብታሪኻዊ ትሕዝትኡ ግን ዓብዩ። እዚ ገዳም ብታሪኻዊ ትሕዝትኡ ቅድሚ መብዛሕትአን ገዳማት ሃገርና እኳ እንተኾነ ከም ገዳም ክድኮንን ስክቕመጦ ዝጀመረን ግን ኣሳ 80 ዓመት ጥራዩ ኣቕፂሩ ዝርከብ። ኣብ ገዳም ደብረ መርቅርዮስ ዝርከቡ ኣቦታት እዚ ገዳም ታሪኻዊ ትሕዝትኡ ስለ ዝተረድኡ ክበርስ እውን ስለ ዘይደልዩ ፈለስቲ ኣዴታት ናብዚ ገዳም ከም ዝመፃን ከም ዝቕመጣን ተገይሩ። ኣብቲ ፈለማ ናብዚ ቦታ ዝመፅእ ኣዴታት ኣሳት 40 እኳ እንተነበራ ኣብዚ ግዜ እዚ ግን ክሳብ 10 ኣዴታት ጥራይን ኣብዚ ገዳም ዝቕመጣ ዘለዎም። ኣብዚ ገዳም ዝረኸብናየን ኣዴታት ዕድመ ዝዘፍኣ ብምዃንን ከም ድሌትና ክንዘራርበን ኣይከኣልናን። እዘን ንሪአን ዘለና ኣደ ጓል 8 ዓመትን ከልዋይን ናብዚ ገዳም መጽአን። ኣብዚ ገዳም ድማ ን 76 ዓመታት ተቐሚጠን ይርከባ። ብዛዕባ እዚ ገዳም ክዝክራን ከለዋ ኣብዚኣ ድማ ክልተ ነረ እንዳሞ ይፅሃል ኣደ ኢሳይ ገብርኤል ዝሓይማ ዘለን ክልተ ነረ ኣደ ኢሳይ እንዳደ ኢሳይ ሸበነ ኣርባዕተ ነረ እዛ በዲላ ኣብዚ ገዳም ናብ ዝተፈላለየ ቦታታት ተንቀሳቃሲና ተዓዚብናዮ ኢና። ኣዴታት ዝቕምጣሉ ክፍሊ ድማ ሓደ ካብቲ ኣቓልቦና ዝሰሓበ እዩ ነይሩ። እዚ ዘና ኣዴታት ዝቕምጣሉ ክፍሊ ብዙሕ ከብሕታት ይርከቦ። ንመነባብሮኦን ዝጥዕምን ዝምችእን ኮይኑ እዩ ድማ ተሰሪሑ። ኣሰራርሓ ናይዚ ቤት መቕደስ ከመብዛሕትአን ኣብ ቤተ ክርስትያናት እዩ። ደጋዊ ኣታና ንፃ እዚ ቤት መቕደስ ብደቃቕቲ ኣእማን ዝተሃንፀ ኮይኑ ውሽጣዊ ክፋሉ ግን ጭቃ እዩ። ናሕሲ ወይ ተሰካሚ ናይ ዝላዕለወይ ደርቢ ከዓ ብዝተፀርቡ ኣግራብ ዝቖመ እዩ። እዞም ኣብ ናሕሲ እዚ ቤት መቕደስ ዝርከቡ ዝተፀርቡ ኣግራብ ገለ ክፋሎም ኣርዮም እዮም። በዚ ድማ ነዘን ፈለስቲ ካብ ተቐንዲስ ክፍታ ዝፈጥረለን እዩ። ኣብዚ ውሽጢ ቤት መቕደስ ዜርካ ምስትዕዘቦ ቅዱሳት ኣስኣል ንኣገልግሎት ዝውዕል ዝተፈላለየ መሳርሒታትን ምእመናን ዘወፈይዎ ህየባትን ይጸንሓካ። ምዛልዒልና ዘለና ታሪክ ተኣሳሲሩ ዝኸይድ ካልእ ክርአ ዘለዎ ቦታ ስለ ዘሎ ኢና ካብ መንበሪ ዘንፈለስቲ ንቐልና ዘለና። ንኸዶ ዘለና ጉዕዞ ፍርቂ ሰዓት ክወስ ዘለና ከም ዝኽእል እዩ ግምታት ዘለዎም። ካብ መንበሪ ዘንፈለስቲ ኣንቁልቂልና ሓንቲ ዓዲ ሰጊርና ኣብ ስጣሕ ጎልጎል ኢና ንርከብ ዘለና። ሰኣላይ ድማ የገድስን እዮም ዝበሎም እናሰነደ ምሳና ይጓዓዝ።
እዚ ንሪኦ ዘለና በዓቲ እምነ ሰሎሜ ኣዴኦም ንኣቡነ መርቀርዮስ ዝቕመጣሉ ዝነበራ ቦታ እዩ። ኣዝዩ ህዱኡን ብኣግራብ ዝተሸፈነን ብምዃኑ ዘይድፈርን ሕፍሩን ቦታ ይገብሮም። ነዚ በዓቲ ምስ ረኣይና ኢና እምበኣር ምንኩስና ደረጃታት ከም ዘለዎ ዝያዳ ዝበርሃልና። ባሕትውና ብዙሕ ዓይነት ደረጃታት እዩ ዘለዎ እንዳዛር ሂወት መንኩስና ብጣዕሚ ብዙሕ እዩ ዓይነት ሂወት ዘለዎ። እቲ ሓደ መነኮስ ረድእ ኮይኑ ኣብ ገዳም ዝቕመጥ ረድእ ኮይኑ፣ እቲ ሓደ ከዓ ኣብ ገዳም ኮይኑ ባሕታዊ ኮይኑስ ኣብ ገዳም ኮይኑ ዓፅብ ዝነብር ኣሎ። እቲ ሳንሳይ ከዓ ኣብ በረኻታት ጥራሽ ኣብ በረኻት ከይዱ ካ ፅቡሕት ኣሎ። ብከምዚ ዓይነት ነገር ከዓ ሂወት መንኩስና ይክእል ብሓደ ኣብ እምነት ከዓ ይካየዱ ማለት እዩ። ገዳም ክትነብር ከለካ ንሕጅብዝ ገዳምና ንማዓልቲ ሓንቲ ንጀራ ተዋሃበ ከምኡና ማለት እዩ ኬፋ ከምኡና ትንፅ ሰዓ ሰለስተ ደወል ሰዓ ሰለስተ ምፅኢኻ ካብ ሰዓት ወይ ሰዓት ኣርባዕተ ሰባ መግብ ዘለ ካብኡ ነ ከዓ ክሳይ ትገብር ማለት እዩ ንማዓልቲ ሓንቲ ንጀራ ተዋሃበካ ማለት እዩ። ናይ ከምዚ ቁሩብ ናብ ብሕትውና ገፅ ንዝኽሩ ሰባት ክንድሕር ክንከባይ ከዓ ቆረጣይ ዝበልዕ ኣለዉ ኣብ ክልተ መዓልቲ ሓንሳብ ዝበልዑ ኣለዉ ኣብዚ ገዳም ዘ ማለት ኣብ ክልተ መዓልተስ ሓንቲ ግዜ ዝበልዑ ኣለዉ ኣብ ሰለስተ መዓልቲ ሓንቲ ግዜ ዝበልዑ ኣለዉ በብደረጃ ከኢኻ ማለት እዩ ከከም ኣማ ተማርድእት ኸ ንመዓልቲ ሓንቲ እንጀራ ዳ በልዑ ይነብሩ ማለት እዩ። እቲዮም ባሕታውያን ዝበሃሉ ንበረኻ ዝወፁ ከነጨራሽ ካብ ገዳም ውፅኢ ንበረኻታት ዝወፁ ከዓ ኣብ ከምዚ በዓልታት ዝቕመጡ ኸላይ ኣቁፅልቲ ይበልዑ ማለት እዩ ኣቁፅልቲ ይበልዑም ገለገለ እውን ረድእ ዘለዎም ካብ ገዳም ቆሎ ይስደደሎም ማለት እዩ ብከምዚ ዓይነት ኣናበር ኣይነ ኣማይብ ንገዛርሱ ብዓቐን ምስሊ እዚ ቦታ እዚ ኣዝዩ ዱር ከም ዝነበረን ብዙሓት እንስሳ ዝገዳም እውን ይቕመጥሉ ከም ዝነበሩ እዩ ዝንገር። ምስ ግዜ ግን እናበረሰን እቶም እንስሳታት እውን እናፀኑትን መፂኦም። እዞም ንሪኦም ዘለና ናብዚ በዓቲ ዘእትዉ ክፍልታት ኣብ ቀረባ ግዜ ዝተሃንፁ ኮይኖም ቅድሚኡ ግን እዚ ቦታ ጫካ ከም ዝነበረ እዩ ዝፍለጥ። ኣብዚ ቦታ እዚ ክትነብር ከላ እዚ ቦታ እዚ ከምዚ ሕጂ ንሪኦ ዘለና ኣይኮነን ነይሩ ማለት ብዙሕ ነገር ተቐይረ ኣሎ ዶ እቲ ግራብ የለን በሪሱ ኣሎ እቶም እንስሳት እውን የለውን በቲ ሽዑ ግዜ ዝነበረ ክትሓስቦ ከለካ ብጣዕሚ ኣሸጋሪ ግዜ ከምዝነበረ የርድአካ እዩ። ንስን ኣብዚ ክነብራን ከለዋ ከዓ ካብዚ ከይደ ንደቂ እንዳሃይ ካሓተካ ንላዕሊ ካ ዲባ ነይሩ በታሓሲና ከዓ ውሉድ ንወላድ እዩ ክጭክነሉ ከሎሲ ቁርብ የሓይሽ መስተ ንበትናትና ኣካይዳ ማለት እዩ ወላዲ ንውሉድ ጨኪኑ ናብ ግዜ ኣምላኽ ክፅጋዕ ከሎ ዓረ ክንደይ ክብል ሂወት ከም ዝሕለፈ እዩ ዝርድአካ። እምነሰሎኛ ኣብዚ ክቕመጣን ከለዋ ብዙሕ ዓይነት ፈተና እዩ ንሕሊፈ ካብ ዓቕን ላዕሊ ፀላእስነት ይፍትነን ነይሩ እዚ ቦታ ስጋ ሕጂ ኣይበረሰን ዘሎ እቲ ናተን በረኻ ስጋ ሕጂ ኣይገደፈን ዘሎ ከምዚ ትሪእዎ እዚ ቅርስታት እውን ኣለዎ ስጋ ዚ ሕጂ ግዜ ማለት እዩ እዚ ጨካ እውን ስጋ ዚ ሕጂ ግዜ ባሕታውያና ኣይቋርፅዎን ኣለዉ ይመፁ እዮም ነብሩ እውን ሓንሳ ሓንሳ ይረአዩ ብንስኦም ዝመፀ ማለት እዩ። እዚ በዓልታት እዚ ናተን እዚ ኩሉ እዚ ማለት ሕጂ ኣብዚ ዝነበረ ግራብ ኣብዚ ዝነበረ ጫካ ኣብዚ ዝነበረ ህወት ብጣዕሚ ከቢድ ምዃኑ በቲ ቦታ ኢካ ጥራይ ክትሪኦ ትኽእል ማለት እዩ። ኣዲኦም እምነሰሉ ኣብዘየ ንፅልዮ ነ ማለት እዩ ሰን ኣብዚ ፅልዮ ከለካ ካብዚ ናብቲ ናይ ኣብነሰለዝተላዕላይ ዘለና ትናንትና ዘለና ነገረ ናብኡ ይኸዳ ነረን ብታሕታሕቲ ብመረት መሬት ገይረን ማለት እዩ ኣብዚ ክፅልዮ ከለዋ ከላይ ሰን እዚ ማይ እዚ ካብ ናተን በረኸት ስጋዕ ስሕጂ ግዜ ከ ይወርዳ ኣሎ ማለት እዩ እዚ ናተን በረኸት እዩ ማለት ኣብስ ትኽእለ ስጋ ዝሕጂ ግዜ ከሎ ይነጥብ ኣሎ ብፍላይ ብግዜ ክረምቲ ክኾን ከሎ ልክዕ ከምዝተቐደደ ዝንጎምሻ ኣሎ ጥጥብ ዝብል ከምኡ ጥጥብ ዝብል ሕጂ ግን እቲ ክረምቲ ጠውሉ ስለ ዘሎ በብቆሩ በብንተኣሽሙ ውሕድ ውሕድ ዝነጥብ ዘሎ ማለት እዩ ስጋዕ ዝሕጂስ ምንጠባ ይቋረፅ ምስሎ እዚ በዓቲ እዚ ከ እነሰሉ ይፅል ያሉ ዝነበረ በዓቲ እዩ። ዋ
እዛ ከመይ ትባቲ እምነሰርም ያብዚ እዝቡን ለዝና ታናታ ታሽሚ ናታ ቦታ ማለት አብዛ ከተረፈ ወላ ማይነጥ ቢደራ አብረና እዝና ይመጥ ወዲ አብዙን አለ ከዝፍት ነው ዘፍሬ ነው እዝም እንደጠብራሽ ዘሎ ብናይት ማይናት ታሽማ ማይ ናይት ዝነጥ ወሉ ማይ ማለት እዚ አቀርምት ስሬ ዘሎ ከተፈሰቀል ደሎ ኸላይ መስቀል መንበር ንብረት ማለት እዚ ሂጂ ተሰርሐይ ተባዕት ዘያ ግን ነዚያ ጋሂለኸና ብሙሉ እዚ ከም ማይ ውሓይዝ ከምዚ ምሻሉ ዝነጥብ ዘይ ፈልፋሉ ማይ ንከዓ ከምእዩ ዝነጥብ ካብዚ ማለት ካብዚ ከምዝትርእ ለካ እዚ እ ፅርማ ስለ ዝኾነ ኣይረአዩ ደሎ እምበር ማይ ኣለዎ እዚ እዚ ማይ ኣለዎ ንገዛ ጥሱ እዚ ማይ ኣለዎ ፅርማ ስለ ዝኾነ ግን ኣይረአዩ ሕጂ ማለት እዩ ዝማን ዳማርያ ወፅያ ይውሉና ጎልጎል ማይ ድመሽዮ ገራ ገራ ውሽጢ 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 ፀላም እዚ እዚ ፀላም እዚ ከመይ ገራ ዳደ ንስም ወፅያቶ ኢሎም ሓተት ኣለዎ ንዓዳ መደይ ብርሃኑ ታያለዋ ኢሎም ና ዝመቀ ንሰምዕ ናደ ንስለሎ እጂ በዚ መውፅእ ኣለዎ ማለት እዩ ወለዎ መጥዎ ንንኦ ምኸድ ኣለዋ ናታ በለኻ ናይ እምነ ናይ መክብር ድንግል ባዕታ ስግር እኒዋ ናይ ኣቡነ መርቆሬዎስ ርኢና ኣለና ባዕቱ እዘይ መፅላይ እዚ ናፊት ንሽ ንርኢ ኣለና መፅላይ እዚ እሶም ከዓ ዕረቶም ኣብሮም ከዓ ስሊሕና ዝረኣና እምነሱ ኣቡነ ዮሳፊዎስ ከዓኒ ምስ ደቆም ኣብቲ ስለ ዝነብሩ ኣብ ሳድን ማቴዎስን መርቆሬዎስን ከዓ ምስ ኣቡነ ዮሳፊዎስ ከዓ ላዕሊ ነብሩ ኣሎ እምነ ሰሎሜ ከዓ ናይ ኣደ ነገር ወላ እውን ሽሕ ግዜ ንኣምላኽ ኣፍቂራ እንተበልካ እንተወፀት ናይ ደቃ ንፍሳብ ትግድፍኒ ካብዚ ከዓ ብባዕቲ ባዕቲ ገይረ ከዓ ናብኦም ትኸይድ ነራ ብላዕሊ ንዕሊ ከይትኸይድ ከይትፍተን ሳሕሳሕቲ ገይራ በዚ በዚ ጉድጓድ ገይራ ንላዕሊ ትድ ኣብታ ላዕሊ ከም ውፅ ነራ እዚ ኩሉ ጉድጓድ ድምፃኒትና እ ንሳግን ብመሬት ምርታሕታሕት ያ ክድ ነ ቅድሚ ሕጂ ከዓ ናብኡ ክኣትኾንካ ከዓ ከምዚ ጀርሚ ክትርኢ ማይክሮስኮፕ ዘድለየካ ዝኾነ ዓይነት ሂወት ናይ ክርስቶስ ክትርኢ ዘለካ ከዓ እምነት የለካ እዩ እምነት ተሎ ክኣት ትኽእል ኢያ እምነት ዘየለ ግን ኣብ ዝኾነ በዓቲ ምሳእትካ እንታይ የጋጥመካ ዘለካ ሕፅር ትንፋስ ዝኾነ ዕልጥ ዘለ ነገር ጣእትያ ብፍላይ ከዓ እዚ ኣብዚ ንሪኦ ዘለና ንታይ ከዚ ቦታ እዚ ደገ ሰላም እቲ በዓልቲ ናታ እዩ ብምሉ እዚ ናታ ተቆፃፀርናት እዚ ግን እዚ ኣብዚ ሕጂ ግዜ ደገ ሰላም እዩ ዘሎ ናይ ዝኾነ ቤተክርስትያን ደገ ሰላም ሪኦ ከለካ ምሽ ደገ ሰላም ኣብዚ ኣብ ዓመት ሓንቲ ግዜ መግቢ ይሰርሕ ኣብ ዓመት ሓንቲ ግዜ ቅዳሴ ይቅደስ ኣብዚ ከዓ እዚታት እዚ ትሪኦ ዘለካ እዚ መቐሉ እዩ ዝትከለሉ እንጨይት እውን ኣሎ ዚ እዚ ከዓ ደገ ሰላም በዚ ኮፍ ኢሉ ሰብ መግቢ ይርከብ ብምሉ ትፀብሐ ኣብዚ ዝኸውን እንጀራ እውን ኣብዚ ዝኸውን እዚ ናቱ ካልኣይ ከዓ ኣብቲያ ከማ ናይ ኣነስትካ እንታይ ይኮነ እዚ ናይ ኣቦታት ማለት እዩ ናይ ካነት ተላዕሊ ድላ ኣብቲ ላዕሊ ናይ ካነት ኣብዚ ከዓ